ለበዋ ደዚደራታ። ኣብዛ ጫውጫውታን ሸበድበድን ዝመልኣ ዓለም ርግእ ኢልካ ተመላለስ። ኣብ ትዕግስቲ ከመይ ዝበለ መልክዐኛ ሰላም ከም ዝርከብ ድማ ኣይትረስዕ። ብዝከኣል መጠን ንያትካ ከየዕረብካ ምስ ኩሉ ሰብ ልዙብ ኩን። ሓቅነትካ ብህድኣትን ግሉጽነትን ኣረድእ። ከምኡ ኸኣ ዋላ እቶም ዓያሹን ዘይተማህሩን እውን ናይ ገዛእ ርእሶም ፍረ ነገር ስለ ዘለዎም፣ ካልኦት ሰባት ክዛረቡ እንከለዉ ብምስትውዓል ደኣ ስምዓዮም። ጨደርትን ዓመጽትን ሰባት ወትሩ ናይ መንፈስ ስቓይ እዮም። ምእንትዚ ካብኣቶም ርሓቕ። ንርእስኻ ምስ ካልኦት እንተ ደኣ ኣነጻጺርካያ፣ ኩሉ ግዜ ካባኻ ዝበልጹ ወይ እውን ዝትሕቱ ሰባት ስለ ዝርከቡ፣ ሕዙን ወይ እውን ሕቡን ኣይትኹን። ብዝፈጸምካዮን ብዝሃቀንካዮን ዕዮኻ ተሓጎስ። ሽሕ እኳ ትሑት እንተኾነ እውን፣ ኣብ መንጎ እዚ ተለዋዋጥን ግዝያውን ዕድል፣ እቲ ዘይልወጥ ነገር ሃብትኻ ንሱ ጥራይ እዩ እሞ፣ ብስራሕካ ተገዳሲ ኩን። ኣብ ዕዮኻን ውራይካን ጥንቃቐ ዘውትር። ከመይሲ፣ ዓለም ብዙሕ ሓይሊ ሰናይ ከም ዝርከባ እውን ኣስተውዕል። ናብራ ደቂ ሰባት ኣብ ኩሉ ስፍራ ጅግንነት መሊእዎ ኣሎ። ብዙሓት ሰባት ድማ ናብ ዝለዓለ ዕላማ ንኽበጽሑ ብሓቦ ይጽዕሩ ኣለዉ። መንነትካ ኣይትለውጥ፣ ብፍላይ ከኣ ካብ ክሳድ ንላዕሊ ኣይትፍቶ። ብኻልእ ሸነኽ እውን ብዛዕባ ፍቕሪ ነቓጽ ርእይቶ ኣይሃልኻ። ከመይሲ፣ ኩሉ ነገር ከጽልኣካን ቅጭ ከምጽኣልካን እንከሎ፣ ፍቕሪ እዩ ከም ዘይትቕምስል ለምለም ሳዕሪ ኮይኑ ንልብኻ ዘህድኣልካ። ንናይ ንእስነት ነገራት ብፍቓድካ ጥንጥን ኣቢልካ፣ ካብ ዝተጓነፈካ ነገራት ትምህርታዊ ምኽሪ ንኽትቀስም ባህ ይበልካ። ዘይተሓስበ መዓት ምስ ዝወርደካ፣ ናይ ህይወት ዋልታ ክኾነካ ዝኽእል ናይ መንፈስ ሓይሊ መስሪትካ ኮስኩስ። እንተኾነ ግን፣ ካብ ድኻምን ጽምዋን ዝውለድ ብዙሕ ዓይነት ፍርሃት ይርከብ እዩ እሞ፣ ብሓሳባት ተዳሂልካ ዓቕልኻ ኣይተጽብብ። ስነ ስርዓት ተመርኲስካ እርኑብን ጎይታ ርእስኻን ኩን። ንስኻ ካብ ኣእዋምን ከዋኽብትን ዘይትንእስ ናይዛ ዓለም ውሉድ ብምዃንካ፣ ኣብ ውሽጣ ንኽትነብር ምሉእ መሰል ኣለካ። ንዓኻ ግሉጽ ይኹን ኣይኹን እንድዒ እምበር፣ ዓለም ብዘይ ነግ ፈረግ ብግቡእ መንገዳን ካብ መጋረጃኣ እናተቐልዐት እያ ትኸይድ ዘላ። እምበኣርከስ፣ ኣብዛ ያዕያዕታን ምድንጋርን ዝበዝሓ ህይወት እዚኣ፣ ኣብ ዝኾነ ይኹን ጻዕርኻን ሃረርታኻን፣ ሽሕ እኳ ብዛዕባ ኣምላኽ ዘሎካ ኣተሓሳስባ ካብ ናይ ካልኦት ፍልይ ዝበለ እንተኾነ፣ ሰላም ነብስኻ ከም ዘየቋርጽ ጌርካ ንበር። እዛ ዓለም እዚኣ ሽሕ እኳ ሓሶትን ቃሕ ዘየብሉ ነገራትን ዘይፍጸሙ ሕልምታትን እንተሃለውዋ፣ ጽብቕቲ ዓለም ከም ምዃና ዘይከሓድ እዩ እሞ፣ ተጠንቀቕ፣ ሕጉስ ንኽትከውን ድማ ጸዓር። ካብ ለበዋ ደዚደራታ ብ1692 ዓመተ ምህረት።